ብቓል ዘገልግለና ሓውና ተሸ እዩ። ሓውና ተሸ፣ ወልካም። ኢየሱስ ክርስቶስ ጎይታ እዩ። ጸጋ እግዚኣብሔር ኣምላኽና ምስ ኩላትኩም ይኹን። ቅዱሳን፣ ኣብ ቤት እግዚኣብሔር ንምምጻእ ሓይሊ ዝሃበና እግዚኣብሔር ይባረኽ። ሃሌሉያ። ሕጂ ድማ ናብ ቃል እግዚኣብሔር ክንሓልፍ ኢና። እግዚኣብሔር ሰናይ እዩ። ክብሪ ንኣምላኽ። ሃሌሉያ። ኩላትና ናብዚ ንምምጻእ እግዚኣብሔር ዕድል ሂብና ኣሎ። ክንባርኾ ኢና ንእግዚኣብሔር ኣምላኽና ብጸሎት። ነቶም ብብቑዕ ምኽንያት ድማ ክመጹ ዘይከኣሉ እግዚኣብሔር ጸጋ ከብዝሓሎም፣ እንተ ብዝተፈላለየ ምኽንያት ብሕማም ይኹን ብኻልእ ብተጽዕኖ ይኹን ክመጹ ዘይከኣሉ ድማ እግዚኣብሔር ጸጋ ከብዝሓሎም እሞ ሓቢርና ከነምልኽ። ከምቲ ፓስተር ዝበለና ኣብ ሕብረት ኣሕዋት እንታይ ኣሎ? በረኸትን ህይወትን ኣሎ። እግዚኣብሔር ኣምላኽ ይባረኽ። እምበኣር ደገ ቃሉ ክኸፍተልና ንእግዚኣብሔር ኣምላኽና ርእስና ድኒና ክንልምኖ ኢና። ሃሌሉያ። ኣብ ጸሎት መንፈስ ንኹን ኩላህና ኣሕዋተይ። ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ተባሂሉ ኣሎ። ካብ እግዚኣብሔር ክንመሃር ደገ ቃሉ ክኸፍተልና እግዚኣብሔር ኣምላኽ ብሽም የሱስ ንጽሊ ኣለና። ምስጢር ቃላት እግዚኣብሔር ኣቦ ከምቲ ንዳንኤል ዝፈታሕኻሉ ንስኻ ኢኻ እሞ ክትፈትሓልና ንጽሊ ኣለና። እግዚኣብሔር ገላጺ ምስጢራት ንስኻ ኢኻ። ንነፍሲ ወከፍ ዝኸውን ቃል እግዚኣብሔር ኣለካ። እግዚኣብሔር ርእስናን ኣእምሮናን መንፈስናን ሓሳባትናን ንዓኻ ነግዝእ ኣለና። እግዚኣብሔር ንመንፈስና ተዛረቦ። እግዚኣብሔር ንሓሳባትና ግዝኣዮ። ኣምላኽ ኢኻ እሞ ንኣእምሮና ግዝኣዮ እግዚኣብሔር። ንትምኒትን ፍትወትን ስጋና ግዝኣዮ እግዚኣብሔር። ድምፅኻ ጥራይ ክንሰምዕ እግዚኣብሔር ኣቦይ፣ ከምቲ ጎይታ የሱስ ዝበለና ኣባጊዐይ ድምፀይ ይሰምዓ ይብል እሞ ድምፂ ካልእ እግዚኣብሔር ክትዓግተልና ንጽሊ ኣለና። እግዚኣብሔር ንጸሊ ኣሕዋተይ፣ ንለምኖ። እግዚኣብሔር እዩ ዝገልጽ ቃሉ። እግዚኣብሔር ይዛረብ። ንስኻ ተዛረብ፣ ስጋን ደምን ግና ስቕ ይበል። እግዚኣብሔር ተጽዕኖ ዘበለ ኩሉ ይለዓል ንብል ኣለና። ኣቦዬ ካባኻ ክንመሃር እሞ ክንልብም ርድኣና። ቃልካ እዩ እሞ እግዚኣብሔር ኣብ ህይወትና ከም ዝፍጸም ክትገብሮ ንልምነካ ኣለና። እግዚኣብሔር ንሓሳብ ሰብ የሕሊፍካ ኣይተሃበና። ንሓሳብ ስጋን ደምን የሕሊፍካ ኣይተሃበና። ነዚ ጉባኤኻ ንሓሳብ ስጋ የሕሊፍካ ኣይተሃቦ ጎይታይ። ናተይ ሓሳብ ከይወፅእ እግዚኣብሔር ቀፊር ክትገብረለይ ይጽሊ ኣለኹ። ናትካ ግና ብመንፈስካ ከም ዝፍጸም ክትገብሮ ንጽሊ ኣለና። እግዚኣብሔር at the end of the day ተጠቀምቲ ቃልካ ክንከውን መታን ካባኻ ክንመሃር እግዚኣብሔር ርድኣና። በኢየሱስ ክርስቶስ ተጽዕኖ ዘበለ ናይ ልቢ ክብደት ዘበለ ክትኣልየልና ንጽሊ ኣለና። ስለ ዝሰማዕኻና እውን ነመስግነካ ብሽም የሱስ ኣሜን። ኢየሱስ ክርስቶስ ጎይታ እዩ። ናብ መጽሓፍ ኢያሱ ክንከይድ እሞ ኩላትና ክንገልሆ ብትሕትና ይሓተኩም። ሃሌሉያ። ኩላትና ቃል እግዚኣብሔር መጽሓፍ ኢያሱ ምዕራፍ 24 ክንርኢ ኢና፣ ከነንብብ ኢና። ን15 ዝኾኑ ጥቕስታት ከነንብብ ኢና። ትሕዝቶ ናይቲ ቃል ምእንታን ክርዳእና ኩሉ ግዜ እዚ ቃል እዚ ንኽፈቶ እሞ ተተመሊሰ ናብኡ ክኸይድ ከለኹ እንታይ ከም ዝኾነ እቲ ሓሳብ እግዚኣብሔር ክገልጸልና እዩ። ኣሕዋተይ ብትሕትና ነቲ ቃል ንቀበሎ። መጽሓፍ ኢያሱ ምዕራፍ 24 ካብ ቁጽሪ 1 ጀሚርና ከነንብብ ኢና ኩላትና። ሃሌሉያ። ኢያሱ ድማ ንኹሎም ነገዳት እስራኤል ኣብ ሴከም ኣከቦም። ነቶም ዓበይቲ እስራኤልን ንሓለቆምን ንፈረዶምን ንመኳንንቶምን ከኣ ጸውዖም። ኣብ ቅድሚ ኣምላኽ ከኣ ቀረቡ። ኢያሱ ድማ ንብዘሎ ህዝቢ በሎ፣ እግዚኣብሔር ኣምላኽ እስራኤል ከምዚ ይብል። እግዚኣብሔር ኣምላኽ እስራኤል ከምዚ ይብል። ስለዚ ዝዛረብ ዘሎ መን እዩ? እግዚኣብሔር እዩ። ንሰምዓሉ ዘለና ምኽንያት እግዚኣብሔር ይዛረብ ኣሎ። ቃል እግዚኣብሔር ሕጂ ከም ዝዛረብ ዘሎ ጌርና ነእምሮና ከነእምኖ ይግባእ እዩ ኣሕዋተይ። እግዚኣብሔር ይብል ኣሎ፣ ካብ ጥንቲ ኣቦታትኩም ታራ ኣቦ ኣብርሃምን ኣቦ ናሆርን ኣብ ክንየው ሩባ ይቕመጡ ነበሩ። ኣብ ክንየው ሩባ ይቕመጡ ነበሩ። ንኻልኦት ኣማልኽቲ ድማ የገልግሉ ነበሩ። ነቦኹም ኣብርሃም ካብ ክንየው ሩባ ወሲደ ኣብ ኩሉ ምድሪ ከነኣን መራሕክዎ፣ ዘርኡ እውን ኣብዛሕኩ፣ ንይስሐቅ ከኣ ሃብክዎ፣ ንይስሐቅ ድማ ያዕቆብን ኤሳውን ሃብክዎ። ንኤሳው ከኣ ከረን ሲዕር ክርስተያ ሃብክዎ። ያዕቆብን ደቁን ድማ ናብ ግብፂ ወረዱ። ንሙሴን ንኣሮን ልኢኸ ኸኣ ንግብፂ ከምቲ ኣብ ማእከላ ዝገበርክዋ ገይረ ወቃዕኽዋ። ድሕሪቲ ድማ ኣውፃእኽዎም። ድሕሪቲ ድማ ኣውፃእኽዎም። ነቦታትኩም ከኣ ካብ ግብፂ ኣውፃእኽዎም። ናብ ባሕሪ ድማ በጻሕኩም። እቶም ግብፃውያን ከኣ ነቦታትኩም ብሰረገላታትን በፍራስን ክሳዕ ባሕሪ ኤርትራ ሰጎግዎም። ክሳዕ ባሕሪ ኤርትራ ሰጎግዎም። ናብ እግዚኣብሔር ምስ ተማህለሉ ኣብ መንጎኹምን ኣብ መንጎ ግብፃውያንን ጸልማት ገበረ። ነቲ ባሕሪ ኸኣ ናብ ልዕሊኦም ሰዲዱ ደፈኖም። እቲ ንግብፃውያን ዝገበርክዎ ኸኣ ኣዒንትኹም ርኤንኦም። እቲ ንግብፃውያን ዝገበርክዎ ኸኣ ኣዒንትኹም ርኤንኦም። ኣብ በረኻ ድማ ነዊሕ ዘበን ነበርኩም። ናብ ምድሪ እቶም ኣብ ስግር ዮርዳኖስ ዝነበሩ ኣሞራውያን ኣእተኹኹም። ንሳቶም ተዋግኡኹም፣ ኣነ ኸኣ ንዓታቶም ኣብ ኢድኩም ሃብኩኹም፣ ምድሮም ድማ ወረስኩም። ኣነ ኸኣ ንዓኣቶም እንታይ ገበርኩም? ሃብኩኹም። ኣብ ኢድኩም ሃብኩኹም፣ ምድሮም ድማ ወረስኩም። ካብ ቅድሜኹም እውን ኣጥፋእክዎም። ሽዑ ድማ ባላቅ ወዲ ጺጶር ንጉስ ሞኣብ ተንሲኡ ንእስራኤል ተዋግኦ። ንበልዓም ወዲ ጴዖር ድማ ምእንቲ ክረግመኩም ልኢኹ ጸውዖ። ኣነ ግና ንበልዓም ክሰምዖ ኣይፈተኹን። ኣምላኽ ይመስገን። ኣነ ግና ንበልዓም ክሰምዖ ኣይፈተኹን። ስለዚ ንሱስ ኣጸቢቑ ደኣ ባረኸኩም፣ ካብ ኢዱ ኸኣ ኣድሓንኩኹም። ካብ ኢዱ ኸኣ እንታይ ገበርኩኹም? ኣድሓንኩኹም። ንዮርዳኖስ ተሳጊርኩም ድማ ናብ ያሪኮ መጻእኩም እሞ ሰብ ያሪኮን ኣሞራውያንን ፈሪዛውያንን ከነኣናውያንን ሔታውያንን ጌርጊሳውያንን ሓዋውያንን የቡሳውያንን ድማ ተዋግእኹም። ኣነ ኸኣ ንዓኣቶም ኣብ ኢድኩም ሃብኩኹም። ኣነ ኸኣ ንዓኣቶም ኣብ ኢድኩም ሃብኩኹም። ነቶም ክልተ ነገስታት ኣሞራውያን ድማ ካብ ቅድሜኹም ዝሰጎም ዕኩት ኣብ ቅድሜኹም ሰደድኩ እምበር ብሰይፍን ብቐስትን ኣይኮነን። ዘይጸዓርካላ ምድርን ዘይነደቕኩመን ከተማታትን ሃብኩኹም፣ ኣብአን ከኣ ትነብሩ ኣለኹም። ዘይጸዓርካላ ምድርን ዘይነደቕኩመን ከተማታት ሃብኩኹም፣ ኣብአን ከኣ ትነብሩ ኣለኹም። ካብ ዘይተኸልኩሞ ወይንታትን ኣውልዕታን ድማ ትበልዑ ኣለኹም። ካብ ዘይተኸልኩሞ ወይንታትን ኣውልዕን ድማ ትበልዑ ኣለኹም። እግዚኣብሔር ይመስገን። ዝተረፈ ክፍሊ ክሳብ 15 ጸኒሕና ከነንብቦ ኢና። ኣብዚ ናተይ ኣርእስቲ ኣብ ልበይ ዝሓደረ ኮንቴክስቹዋሊ ወይ ከዓ ትሕዝቶ ናይቲ ቃል እምበር ቃል ብቓል ኣይኮነን። ወገን እግዚኣብሔር ዝብል ሓሳብ እዩ። ወገን እግዚኣብሔር። ንሕና እንታይ ኢና? ወገን ኣምላኽ ኢና። ስለዚ ኣብዚ ታሪኽ እዚ ንሪኦ ዘለና ናይ ዕብራውያን ታሪኽ እግዚኣብሔር እንታይ እዩ ዝብል ዘሎ? ካብ ምጽዋዕ እግዚኣብሔር ዓዲ ኣይወዓለን ማለት ነው። እግዚኣብሔር ሲ ብፍቕሩ ብምሕረቱን ብሳህሉን ብዓብዪ ትእምርትን ተኣምራታትን ንህዝቡ እንታይ ይገብር? ይጽውዕ። እንድሕር ርኢናዮ ኣስተብሂልና ኣለና። መመሊሰ ኸኣ ዝደግመን ዝነበራት ቃላት ነይረን፣ ምዕራፍ፣ ቁጽርታት ነይረን። ኣብ ቁጽሪ 1 ንኣብነት ቁጽሪ 3 ነቦኹም ኣብርሃም ካብ ክንየው ሩባ እንታይ ገበርክዎ? ጸዋዕክዎ። እንታይ ንክኾነ እዩ? ካብ ወገን ካልኦት ሲ ወገን እግዚኣብሔር ክኸውን። ካበይ ግን ዝጽዋዕ ዘሎ? ካብ ርሑቕ ሩባ። ኣብቲ ርሑቕ ሩባ፣ ክንየው ሩባ እንታይ ነይሩ? ቃል እግዚኣብሔር ተለም ኣቦታትኩም ንመን የምልኹ ነይሮም? ንጣዖታት፣ ንኻልኦት ኣማልኽቲ። ወገን ካሊእ እዮም ነይሮም ኣሕዋተይ። ወገን ኣጋንንቲ እዮም ነይሮም። ጣዖት ማለት ብኣጋንንቲ ዝግዝኡ ማለት እዩ። ስለዚ እዚ ህዝቢ እዚ ዝጽዋዕ ዘሎ እግዚኣብሔር ኣምላኽ እስራኤል ይብል ኣሎ፣ ስምዑኒ ኢልዎም ኣኪብዎም። ካበይ ከም ዝመጻኹም ዘክሩ። ካብ ስግር ሩባ ኢና ተጸዊዕና ኣሕዋተይ። ካብ ርሑቕ ሩባ ኢና ተጸዊዕና። ሃሌሉያ። ክንየው ሩባ ኣብኡ እንታይ ነይሩ? ኣምልኾ ጣዖት። ኣብኡ እንታይ ነይሩ? ባርነት ነይሩ ማለት እዩ። ንጣዖት ከተምልኽ ከለኻ ቀዳማይ ነገር ረብሓ የብሉን፣ ባርያ ይገብረካ። ስለዚ እቲ ጻውዒት ወገን ኣምላኽ ክትከውንሲ ካብ ባርነት፣ ካብ ዘይሕግዙኻ ጣዖታት። ሃሌሉያ። ቀጺሉ እንታይ ኢሉ? ካብቲ ቁጽርታት 1፣ ካብ ክንየው ባሕሪ ኤርትራ ጸዋዕኩኹም ኢሉ። ብእስራኤል ወገን ኮንካ ንምዕራብ ገጽካ ክትጥምት ከለኻ እንታይ ኢኻ ትሪኦ? ክንየው እቲ ሩባ እንታይ ኣሎ? ግብፂ እያ ደላ። ክንየው እቲ ሩባ ግብፂ ኣላ። ስለዚ ካብ ግብፂ ድማ ኣውፃእኩኹም ይብል ኣሎ በዚ ዓብዪ ትምህርትን ተኣምራታትን። ያዕቆብን ደቁን ናብ ግብፂ ወረደ፣ ኣነ ግና ካብኡ እንታይ ገበርክዎ? ካብ ስግር ሩባ ባሕሪ። እቲ ባሕሪ ተሳጊርካ እንታይ እዩ ነይሩን ካብ ምንታይ እዩ ዝፅውዖም ዘሎ እግዚኣብሔር? ካብ ባርነትን ካብ መግዛእትን፣ ካብ ደቆም በኹሪ ኣወዳቶም ዝቐትሉ ዝነበሩ፣ ዝጭክንዎም ዝነበሩ፣ ንሕስያ ዘይብሉ ን430 ዓመት። ናትና 30 እያ፣ ናቶም 430 እዩ። By comparison። ሃሌሉያ። ንሕናስ እኳ ክንየው ሩባ ምስኣታቶም ዝነበርና፣ ጣዖት ኣምለኽቲ ዝነበርና። እዚ ግን ህዝቢ ኣምላኽ እዩ ተኣሲሩ ዘሎ። ስለዚ እግዚኣብሔር እንታይ እዩ ዝብል ዘሎ? ካብ ሕሱም መግዛእትን ባርነትን ከም ዝጸዋዓኩም ዘክሩ። ኣኼባ እዩ ገይሩሎም። ባይዘወይ ኣንቢብኩሞ እንዲኹም ኣብቲ መጀመርያ። ኢያሱ ድማ ንኹሎም ነገዳት እስራኤል ኣብ ሴኬም እንታይ ገበሮም? ኣከቦም። ኣብ ኣኼባ እዮም ዘለዉ፣ ከምዚ ተኣኪብናዮ ዘለና። ስለዚ እግዚኣብሔር ዝገበሮ ካበይ ከም ዝመፁ፣ ከመይ ኢሎም ወገኑ ከም ዝኾኖም፣ ብዓብዪ ትእምርትን ተኣምራትን ከም ዝኾነ ይገልጸሎም ኣሎ ኣሕዋተይ። ቁጽሪ 8፣ ናብ ስግር ዮርዳኖስ ኣምጻእኩም። ዮርዳኖስ እንታይ እዩ? ለምለም እዩ ኣሕዋተይ። ናብቲ ለምለም እዩ ኣምጺእኩም ማለት እዩ። ምድርን ከተማታትን ኣህዛብ ኣውረስኩኹም፣ ዘይተኸልኩምዎ ወይንን ኣውልዕን ከዓ ትበልዑ ኣለኹም። ኣምላኽ ብሩኽ እዩ። ኣምላኽ ብሩኽ እዩ ኣሕዋተይ። ኣምላኽ ብሩኽ እዩ። ዘይሃነጽካዮ ከተማታት፣ ዘይዘራእኻዮ ወይንን ኣውሊዕን ትበልዕ ኣለኻ። ህዝቢ ኣምላኽ፣ ኣምላኽ ይባረኽ። ስለዚ እዚ ንገልጸልና እንታይ እዩ ኣሕዋተይ? እግዚኣብሔር ንሰብ ክጽውዖ ከሎስ ንሓንቲ ዕላማ እዩ ጸዊዕዎ። እሳ ኸ እንታይ እያ? ንበረኸት። ንበረኸት ኢና ተጸዊዕና። ታሪኽ መጽሓፍ ቅዱስ ክዛረብ ከሎ ካብ መጀመርያ ጀሚሩ ኣዳምን ሄዋንን ንበረኸት እዮም ተጸዊዖም። እስራኤል ክጽዋዕ ከሎ ብኣብርሃም ንምንታይ እዩ ተጸዊዑ? ንበረኸት። እንታይ ደኣ ኣብ ግብፂ ዝኹሉ ባርነት ኮይኑ እንድሕር ኢልኩም? ዘይምእዛዝ። እግዚኣብሔር ይባረኽ። እንታይ ዓይነት በረኸት እዩ? ኮንቴክስቹዋሊ በቲ ትሕዝቶ ቃል እንድሕር ከይርናዮ ካብ ባርነት ካብ ስግር ሩባ ስለ ዝኾኑ ንሓርነት፣ ንኽብረት፣ ንህይወት፣ ንምውራስ፣ ንዕረፍቲ። ኣብ መወዳእታ ኸ እንታይ? ዕረፍቲ። ናብ ዕረፍቱ፣ ናብ ዕረፍቲ እግዚኣብሔር ክንኣቱ እዩ። እስኪ ሚክያስ ምዕራፍ 6:8 ንርአ። ብዙሓት ትዝክርዎ ትኾኑ እቲ ቃል። ኣነ ግን ተመሲጠ በቲ ቃል። ሚክያስ ምዕራፍ 6 ቁጽሪ 8 እስኪ ንበል። ሃሌሉያ። ኣታ ሰብ ንሱ ሰናይ ዘበለ ኣፍለጠካ። እግዚኣብሔርሲ ቅንዕና ክትገብር፣ ምሕረትካ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተዘይኮይኑስ ካባኻ ዝደልዮ እንታይ እዩ? ስለዚ እግዚኣብሔር ዝጽውዕ ዘሎሲ ገለ ጥቕሚ ስለ ዘለኒ ይኮነን እዩ ዝብል ዘሎ። ካባኻ ዝደልዮ ነገር የብለይን። እግዚኣብሔር ካብ ሰብ ዝደልዮ ሓንቲ ነገር እኳ የለን። ብጌጋ ንርድኦ ነገር ያሎ። ኣምላኽ ዝፈጠረናስ ከነምልኾን ክንሰግደሉን ኢና። ቅድሚኡ ኸ ደኣ መን ይሰግደሉ ነይሩ? ኣምላኽ እኮ ዘለኣለማዊ ኣምላኽ እዩ። ብመንፈሱ ዝግልገል ኣምላኽ እዩ። ገለ ከም ዝጨንቆስ ኢድ ሰብ ኣይተገልግሎን እያ። ስለዚ ኣብዚ ከነስተውዕሎ ዘለና ወገነይ ኩኑ ክብለና ከሎ እግዚኣብሔር ክትባረኹ፣ ክትዓርፉ፣ ኣብ ክብሪ ቦታ ክትኣትዉ እዩ ዝብል ዘሎ ቃል። እግዚኣብሔር ይመስገን። ሃሌሉያ። ኣታ ሰብ ካባኻ ዝደልዮ ነገር የብለይን። እግዚኣብሔር ሰናይ እዩ። እዚ ንዕብራውያን ዝተነግረ ክኸውን ከሎ ነዚ ሓድሽ ሰብ፣ ነዚ ሓድሽ ፍጥረት ንዓና ዝምልከት በረኸት ድማ ሕፅር ኣቢለ ክሪኦ ክፈቱ እየ፣ ይፈቱ። ኣብ ኤፌሶን 1:3 እንታይ ይብለና ኣሕዋተይ? ይሕፅር ኣቢለ ክብሎ ይደሊ። እቲ ብመንፈሳዊ በረኸት ዘበለ ብክርስቶስ የሱስ ኣብ ሰማያት ዝባረኸና ኣቦ ጎይታና የሱስ ክርስቶስ ዝተመስገነ ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ኣበይ ዝባረኸና? ኣብ ሰማይ። ስለዚ እንታይ የስተውዕል ኣሎ? መንፈሳዊ ብምባሉ ብምንጽጻር ካብቶም ናይ ዕብራውያን ካብቲ ኢያሱ ዝዛረቦም ዘሎ ዝሓሸ ምዃኑ ኢሚድየትሊ ብቐጥታ ነስተውዕል ኣለና ማለት እዩ። እሳቶም ካብ ምድርያዊ ባርነት ክወፁ ከለዉ፣ ካብ ስጋዊ ባርነት ክወፁ ከለዉ፣ ንሕና ግን ናብ መንፈሳዊ ሓርነት ኢና ንኣቱ ዘለና። ካብ መንፈሳዊ መግዛእቲ ናብ ሓርነት ንኣቱ ኣለና። ስለዚ ኣዝዩ ዝበለጸ በረኸት እዩ ናትና። ታሪኽ ኣይንናፍቕን ኢና። ዝበለጸ ነገር እግዚኣብሔር ይጸውዕና። ስለዚ ካብ ዓለም ክጽውዓና ከሎ፣ ካብቲ ስግር ሩባ ክጽውዓና ከሎ እግዚኣብሔር ሲ ንዝበለጸ መንፈሳዊ በረኸት፣ ብዘሎ መንፈሳዊ በረኸት ንሰብ ዝተመደቦ ዘበለ ኩሉ ኣብ ምድሪ ባሪኹካ፣ ባሪኽካ፣ ባሪኽካ እግዚኣብሔር እንተነውሐ ግና 80፣ 100፣ 90 ዓመት ኢኻ ትነብር። ብድሕሪኡ ግን ናብ ጉድጓድካ ትኸይድ። ብመንፈሳዊ በረኸት ዝበሃል ዝተባረኸ ህዝቢ ግና ዘለዓለማዊ እዩ፣ ዝበለጸ እዩ፣ ዘይሓልፍ፣ ዘይቅምስል፣ ዘይረክስ። ናትና በረኸት ከይበለጸ ኣይተርፍን እዩ። ሕጂ ናይ እስራኤል ኣምላኽ ኢልና ንናፍቐሉ ምኽንያት የብልና። ናትና ኣምላኽ እዩ። እቲ ብመንፈሳዊ በረኸት ዝባርኸና እግዚኣብሔር ሲ ንዓና እውን ማእለያ ዘይብሉ በረኸት ኣባና ኣቐሚጡ ኣሎ። ወገኑ ክንኮኖ እግዚኣብሔር ነዚ በረኸት እዚ ክንወርስ እዩ ዝጽውዓና ዘሎ። እግዚኣብሔር ይመስገን። እግዚኣብሔር ብሩኽ እዩ ብሓቂ። ስለዚ ዋጋ እንዳኸፈለ እዩ። እቲ ሪኢኹም ንግብፂ ከመይ ገይረ ከም ዝሃረብኩማ ሪኢኹምዋ ኢኹም። ንግብፂ ሃሪመ ደድሕሪኹም ንዝስዕቡኹም ዝነበሩ ጸላእቲ ግብፂ ሰረገላታት ድማ ኣብ መንጎኹም ጸልማት ገይረ ንዕኦም ነቲ ባሕሪ ኣተስየ ደፊነ ንዓኹም ኣሳጊረኩም። ቁፅሪ ዘይብሉ ህዝቢ ዘንበብናዮ ከዓ ዓንተ ወይ ርኢናዮ ነርና። ሰብ ያሪኮ፣ ኣሞራውያን፣ ፈሪሳውያን፣ ከነኣናውያን፣ ሔታውያን፣ ጌርጌሳውያን፣ ሃዋውያን፣ የቡሳውያን ኣዲኣ ትቁፀሮም። ብዙሕ ህዝቢ ኣይትሓልፍን ኢኻ፣ ናብ በረኸት ኣይትኣቱን ኢኻ፣ ኣይትሳገሩን ኢኹም፣ ዮርዳኖስ ኣይትወርስዋን ኢኹም፣ ከተማታትና ኣይትሕዙን ኢኹም ፍጹም ክብሉ ከለዉ እግዚኣብሔር ስለ ዓብይ ስሙ ኢሉ። ሃሌሉያ። ስለቲ ዓብይ ስሙ ኢሉ ትእምርትን ተኣምራትን ይገብር ኣሎ። ስለዚ ተሓጎሰሎም ኣይኮነን። እግዚኣብሔር ብሩኽ እዩ ብሓቂ። ስለዚ መንፈሳዊ በረኸት ንሕና ክንባረኽ ከ እንታይ ትእምርትን ተኣምራታትን እዩ ገይሩ ኣባና እግዚኣብሔር? ምኽንያቱ ኩሉ ነገር ብዋጋ እዩ ዝመጽእ። ወገን ኣምላኽ ክትከውን እንተኾንካ ብዋጋ እዩ። ወገን ሰብ እኳ ክትከውን እንተኾንካ ከተፍትዎ ኣለኻ፣ ከተፍትዎ ኣለካ። ንሰብ እኳ ከተቀባጥረሉ ኣለካ። ንእግዚኣብሔር ግን ኣይነቀባጥረሉን ኢና። ኣታ ሰብ ካባኻ ዝደልዮ ነገር የለን ይብል ቃል ኣምላኽ። ጀስት ንዓ ዕረፍ እዩ ዝብል እግዚኣብሔር። ስለዚ እቲ ዋጋ ዝኸፈሎ ንሕና ብዘሎ መንፈሳዊ በረኸት ክንባረኽ ምእንታን እንታይ እዩ እንድሕር ኢልና እቲ ዓብይ ጎይታ ኢየሱስ ክርስቶስ እዩ። እዚ ብኩሉ በረኸት እዚ ብኸምኡ ኣይመፀን። ንዓና ብኸምኡ ተዋሂብና፣ ንእግዚኣብሔር ግና ነቲ ሓደ ወዱ በጃ የሕሊፉ ክሳዕ ዝህብ ንብዘላ ዓለም ክሳዕ ክንድዚ ኣፍቀራ ይብል። ስለዚ እቲ ዋጋ በረኸትናሲ ብመን እዩ? ብደም የሱስ ክርስቶስ እዩ። ወገን ኣምላኽ ምዃንናሲ ብመስዋእቲ የሱስ ክርስቶስ እዩ። ስለዚ እዩ ኸዓ ቃል እግዚኣብሔር ብዋጋ ተዓዲግኩም ኢኹም እሞ ዝብለና። ወገን ኣምላኽ ንኽንከውን ካብ ስግር ሩባ ንኽንመጽእ እንታይ እዩ ተገይሩ? ትእምርትን ተኣምራታትን እንታይ እዩ እንድሕር ኮይኑ ብዋጋ የሱስ ክርስቶስ ኢና ተዓዲግና። ስለዚ እግዚኣብሔር ወገነይ ኩኑ እዩ ዝብለና ዘሎ። ኣብ ጎነይ ኩኑ እዩ ዝብለና ዘሎ። እግዚኣብሔር ይመስገን። ካብቲ ስቓያት ጎይታናን መድሓኒናን ኢየሱስ ክርስቶስ ስሙ ንዘለኣለም ዝተባረኸ ይኹን። ኣብ ዕብራውያን ሓንቲ ቃል ከነብብ። ኣብ ዕብራውያን ምዕራፍ 5 ቁጽሪ 7 ሓንቲ ቃል ብዛዕባ እቲ ናይ ጎይታና የሱስ ክርስቶስ ዋጋ ክንርኢ ይፈቱ። ኣውፂና እንድሕር ኣለና እንታይ ይብል ኣሎ? ንሱ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበ፣ ብዛዕባ ንኣምላኽ መፍርሑ ምስ ተሰምዐ፣ ወዲ እኳ ክነሱ በቲ እተሰቀዮ ስቅያት ምእዛዝ ተማህረ። ኣብአን ዝሓዝክወን ቃላት እንታይ እየን? እቲ ዋጋ ኣምላኽ ክንከውን ዝተኸፍለ እዩ። እንታይ ይብል? ብብርቱዕ ኣውያትን ንብዓትን። እዋ፣ ጎይታ የሱስ ክርስቶስ የእዊ፣ ተጠሊዑ የእዊ፣ ይበኪ። ጎይታ እኮ ብቐሊሉ ዝስነፍ ኣይኮነን። ብእግሪ ይኸይድ፣ ይጠሚ፣ ንዓ ብላዕ እንተበልዎ፣ ኣነ ብልዐይ እንጌራ ኣይኮነን ይብል። ዲያብሎስ እንተፈተኖ፣ 40 መዓልትን ለይትን ጸይሙ ምግቢ እንተሰኣነ፣ እንተተሳቀ፣ ሃዋርያት ብዘለዎ ገዲፎሞ እንተሃደሙ፣ እንተሸጥዎ፣ ድምብርጽ ዝብሎ ጎይታ እኮ ኣይኮነን። ነቲ ዋጋ ህይወትና ንኽኸፍል ግና ብብርቱዕ ኣውያት ኢየሱስ የእውዩ። ዘሕፍር ኣይኮነን። ኢየሱስ በኽዩ፣ ኢየሱስ ነቢዑ። እቲ ስቃይሲ በቲ ተሰቀዮ ስቅያት፣ እቲ ስቃይሲ ከቢድ እዩ። ኣነ ካብ ባሕሪ ክጭደድ ኢየሱስ ክርስቶስ ዝተጨደዶ ይዓቢ። ናይ ብዙሕ ግዜ ባሕሪ ተጨዲዱ ኢና ንብል። ወዲ ኣምላኽ ክበኪ፣ ኣምላኽ ክበኪ ግና እዚ ንመላእኽቲ ኣይወሓጥ፣ ንሰብ ኣይወሓጥ፣ ንዓይ እውን ኣይወሓጠለይን እዩ። ቃል እግዚኣብሔር ስለ ዝኾነ ግን ይቕበሎ። ኢየሱስ የእውዩ። ብብርቱዕ ኣውያ ተጠሊዑ የእዊ። እቲ ቃንዛ ስቃይ ኣነ እኳ ኮምፕረሄንድ ክገብሮ ኣይክእልን፣ ክርድኦ ኣይክእልን። ግና ብኸምዚ ዝዓይነቱ ህዝቢ እዩ ብዋጋ ተዓዲጉ ወገን ኣምላኽ ኮይኑ ዘሎ። ኣሕዋተይ፣ ኣምላኽ ይመስገን። ዋጋና ንዘክሮ። እቲ ቀጺልና ንገብሮ ፕሮግራም እንታይ እዩ? ስጋ ወደሙ ክንብል ከለና እቲ ዝፈሰሰ ደሙን ዝተቆርሰ ስግኡን ኢና ክንዝክር ማለት እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ሰናይ እዩ። ክብሪ ንኣምላኽ። ስለዚ ከም ካልኣይ ሓሳብ ሒዘያ ዘለኹ ናብኣ ንመለስ፣ ናብ 24 ኢያሱ። ስለዚ ካልኣይ ሓሳብ እንታይ እዩ? ወገን ምፍላይ ማለት እዩ። ሕጂ እዚ ኩሉ ታሪኽ ዝነገሮም ኣኪቡ፣ ኣነ እውን ካብቲ ቃል እግዚኣብሔር ጎይታና የሱስ ክርስቶስ ዝጸውዓና ነገር ምስ ገበረ ናብ ሓደ ውሳኔ ብጽሑ ይብል ኣሎ። ስለዚ ካብታ ድሓዝናያ ምዕራፍ 24 ኢያሱ ኣብ ቁጽሪ 13 ደው ኣቢልና ነርና። 14ን 15ን ክንርእየን ኢና። እንታይ ዝብል እዩ? ወገን ምፍላይ። ወገን ኣምላኽ ዲኻ? ወገን እንታይ ኢኻ? ምፍልላይ ክህሉ ብግዲ እዩ ይብል ኣሎ ቃል እግዚኣብሔር። ስለዚ ቁጽሪ 14 ንረኣያ። እቲ ቃል እግዚኣብሔር ንረኣዮ ኣሕዋተይ። ሕጂ ኸ ንእግዚኣብሔር ፍርሕዎ፣ ብፍጽምናን ብእምነትን ኣገልግልዎ። ነቶም ኣብ ክንየው ሩባን ኣብ ግብፅን ኣቦታትኩም ዘገልግልዎም ዝነበሩ ኣማልኽቲ ኣግልስዎም። ንእግዚኣብሔር ድማ ኣገልግልዎ። ንእግዚኣብሔር ምግልጋል ክፉእ ኮይኑ እንተተራእየኩምሲ ንመን ከም እተገልግሉ? ነቶም ኣቦታትኩም ኣብ ክንየው ሩባ ዘገልግልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ፣ ኣነን ቤተይን ግና ንእግዚኣብሔር ኢና እነገልግል። ስለዚ እንታይ ኣታ ሓሳብ ቀጺላ ዘሎ? እዚ ኩሉ ታሪኽ ካብ ቁጽሪ 1 ኣኼባ ኣኪቡ ነቲ ህዝቢ ዝብሎ ዘሎ እግዚኣብሔር ወገኑ ክትኮኑ ዝገበረኩም ትእምርትን ተኣምራታትን ኢልዎም። መሲልካ እንታይ ኣምጻኻ ከም ዝበሃል ግን ሕጂ ግን ምፍልላይ ውሳኔ ሰዓት በጺሓ ይብሎም ኣሎ። ስቕ ኢልካ ምትሕውዋስ ምኻድ ኣይፍቀድን እዩ። ወገን መን ኢኻ? ስለዚ ቀንዲ ዛዕባ ዋዕላ ናይዛ ዝገብርዋ ዘለዉ ናይዛ ምዕራፍ እዚኣ እንታይ እያ? ዋዕላ እዩ፣ ኣኼባ እዩ ዝካየድ ዘሎ። ኣኼባ ኢና ተኣኪብና ዘለና። እግዚኣብሔር ንኹሎም ህዝቢ እስራኤል ኣክቦም ከም ዝበሎም ኣምላኽ ይብል ኣሎ በሎም። እንታይ ከም ዝገበረልኩም ርኢኹም ኣለኹም። ሕጂ ግና ናብ ሓደ ነገር ንብጻሕ ይብሎም ኣሎ። ስለዚ እንታይ ይብል ኣሎ? ደጊምና እንተሕርኢናዮ እግዚኣብሔር ወገነይ ኩኑ ወይ ከዓ ምሳይ ምውጋን ሕማቕ ኮይኑ እንተተራእዩኩም ከዓ ስግር ሩባ ካልኦት ኣማልኽቲ ኣለውኹም። It's your choice። ምርጫኹም እዩ። እግዚኣብሔር ብሩኽ ኣምላኽ እዩ። ኢድካ ጠዊኻ ሰዓበኒ ኣይብለካን እዩ። ትእምርትን ተኣምራታትን ፍቕሩ ኣርእዩ ዓብዪ ትእምርትታት ገይሩ ሓርነት ሂቡ ናጽነት ሂቡ ሓበሬታ ሂቡ ዝጠቕመካን ዝጎድኣካን ነጊሩ ሽዑ እዩ እግዚኣብሔር ሰዓበኒ ዝብለካ። ኣምላኽ ይባረኽ ይሕዋተይ። ስለዚ ወይ ንእግዚኣብሔር ወይ ከዓ ነቶም ስግር ሩባ ዘለዉ ከተምልኹ ብግዲ እዩ። ሓዲኣ ምረጹ ይብል ኣሎ እግዚኣብሔር። ኣምላኽ ይመስገን። እዚ ናይ ብሉይ ኪዳን ታሪኽ ኮይኑ ይስምዓና ይኸውን፣ ምናልባት እየ ዝብል ግን ኣይኮነን። ጎይታ የሱስ ክርስቶስ ክዛረብ ከሎ ንሃዋርያት እንታይ ኢልዎ መሲልኩም? ምስቲ ህዝቢ ተኣኻኺቦም ምስ ጸንሑ ምፍልላይ ምስ ኮነ እሳቶም ደው ደው ኢሎም ልቦም ናብዝን ናብትን ኢሉ ናብ ጎይታ ዶ ዋላስ ናብቲ ህዝቢ ኢሎም ሰዲዖም። ሽዑ እንታይ ኢልዎም ጎይታ? ንስኻትኩም ከ ክትከዱ ዶ ትደልዩ ኢኹም? ምርጫ። ስለዚ ናይ ሓድሽ ኪዳን ታሪኽ እዩ ማለት እዩ። ንስኻትኩም ከ ክትከዱ ዶ ትደልዩ ኢኹም? ኣምላኽ ይመስገን። ስለዚ ንሃዋርያ ዝኣክል ንሃዋርያት ነቶም ቀዳሞት ክርስትያን ክንድዚ ካበሎም ወገን ፍለዩ እንተበለና ንዓና ዝገርም ኣይኮነን። ክንኩሪ የብልናን። ካብ ሃዋርያት ዶ ንበልጽ ኢና? ካብ ነቢያት ዶ ንበልጽ ኢና? ስለዚ ሪመምበር እዚ ቃል እግዚኣብሔር ዝዝረብ ዘሎ ንህዝቢ ኣምላኽ እዩ፣ ንእብራውያን እዩ፣ ንጣዖታት ኣይኮነን። ስለዚ እግዚኣብሔር ንዓና ዝብለና ዘለዎ ንህዝቢ እዩ ዝብል ዘሎ፣ ንወገኑ እዩ ዝብል ዘሎ። It's very applicable, practical ዝኾነ ነገር እዩ። ሃሌሉያ። መጀመርያ ግና ውሳኔ ቅድሚ ምውሳንኩም ሓደ ነገር ፍለጡ። ብሓበሬታ ውሳኔኹም ብኣፍልጦ ይኹን ይብል። ኣብታ ልዕሊ ሒዝናያ ዘለና 24 ኢያሱ ምዕራፍ 23 ክወስደኩም እየ። ክልተ ቃላት ክነንብብ ኢና። ምዕራፍ 23 ኢያሱ ካብ ቁጽሪ 15ን 16። ሃሌሉያ። ቅድሚ ውሳንኩም እዚ ፍለጡ ኢሉ። ስቕ ኢልካ ሃንደብ ኢልካ ኣይትወስን ይብል ኣሎ። 15 ክኸውን ድማ እዩ ከምቲ እግዚኣብሔር ኣምላኽኩም እተዛረቦ ኩሉ ጽቡቕ ነገር ዝመጸኩም፣ ከምኡ ድማ ካብታ እግዚኣብሔር ኣምላኽኩም ዝሃበኩም ጽብቕቲ ምድሪ ክሳዕ ዘጽንተኩም እግዚኣብሔር ኩሉ ክፉእ ነገር ከምጽኣልኩም እዩ። ነቲ እግዚኣብሔር ኣምላኽኩም ዝኣዘዘኩም ኪዳን ምስ እትተሓላለፉ፣ ነቲ እግዚኣብሔር ኣምላኽኩም ዝኣዘዘኩም ኪዳን ምስ እትተሓላለፉ፣ ንኻልኦት ኣማልኽቲ ከተገልግሉ ክትሰግድሎም እንተኸድኩም፣ ሽዑ ኩራዕ እግዚኣብሔር ኣባኻትኩም ክነድድ እዩ። ካብታ ዝሃብኩኹም ጽብቕቲ ምድሪ ድማ ሽዓ ኢልኩም ክትበርሱ ኢኹም። ስለዚ ውሳኔ ወስኑ። ቅድሚ ምውሳንኩም ግና ከምቲ ምዕራፍ 23 ዘሎ እዚ ፍለጡ። ኣብዚ ዓዲ እንታይ ዝበሃል ኣሎ? ኢንፎርምድ ደሲሽን ዝበሃል ኣሎ። ሕክምና ክትከይድ ከለኻ ጋድ ፎርቢድ ገለ እንድሕር ኣለካ ኮይኑ ከምዚ ነገር ኣለካ ውሽጥኻ ኦፕሬሽን ክንገብረልካስ ናይ ምድሓን ተኽእሎ ኣሎ፣ ናይ ዘይምድሓን ተኽእሎ ኣሎ። እዚ ናትካ ፍቓድ እዩ፣ ንነግረካ ኣለና። እንተ ተሰማሚዕካ ኣብዚኣ ፈርም፣ እንተ ደይተሰማሚዕካ በዚኣ ሰላሒካ ኺድ። ኢንፎርምድ ደሲሽን ይበሃል። እግዚኣብሔር ንህዝቡ ከየፍለጠ ከም ዝግበር፣ ከም ዝግበር ኣይብልኒ። እንዳ ጠንቋላ እዩ ስቕ ኢሉ ከም ዝግበር፣ ከም ዝግበር፣ ከም ዝግበር ዝብለካ እምበር፣ እግዚኣብሔር ከምቲ ዝረኣናዮ ዝርዝር ታሪኽ ትምህርትን ተኣምራታቱን ኣርእዩ፣ ፍቕሩ ኣርእዩ፣ ሕያውነቱ ኣርእዩ፣ ካብቶም ኣብ ደገ ዘለዉ ዝገዝእዎም ህዝብታትን ጣዖታትን ሲ እግዚኣብሔር ዝሓይሽ ምዃኑ ብምስክርታቱን ምስ ኣርኣየ እዩ ሽዑኡ ምረጹ ዝብል። በረኸትን ህይወትን መርገምን ሞትን ከ ኣብ ቅድሚኻ ገይረ ኣለኹ። ንዓኻ ክሕሸካ ግና ህይወት ምረጽ ይብል እግዚኣብሔር። ስለዚ ወገን እግዚኣብሔር ንምዃንሲ ንዝሓሸ ምዃኑ ፍለጡ። ግናኸ ቅድሚ ምውሳንኩም ምስ እግዚኣብሔር ዘየተሓላልፍ ነገር ውሳኔ ግበሩ። ምስ እግዚኣብሔር ኣይትተሓላለፉ ይብል ኣሎ። እግዚኣብሔር ይመስገን። ምስ ኪዳነይ ከይትመሓላለፉ ተጠንቀቁ ይብል ቃል እግዚኣብሔር። ስለዚ ሓደ ግናኸ እንታይ እዩ ዝብል ዘሎ? ግናኸ ወስኑ ዳ ስቕ ኣይትበሉ። እዚ ምስ ፈለጥኩም ናብ ውሳኔ ብጽሑ ይብል ኣሎ ቃል እግዚኣብሔር። ኣምላኽ ይመስገን። ስቕ ኣይትበሉ። መንጎኛ ምዃን ኣይፍቀድን እዩ፣ ኣይከኣልን እዩ። ዋላ ተደለኻዮ እውን ኣይከኣልን እዩ። ወይ ክንየው ሩባ ኢኻ ትኸይድ ወይ ከዓ ናብ ዝገጽካ ኢኻ ትቐርብ ማለት እዩ። እግዚኣብሔር ይመስገን። ሕጂ ኢያሱ እንታይ እዩ ዝብል ዘሎ? He is demanding something። መልሲ ሃቡኒ እዩ ዝብል ዘሎ። ክጅምር ከላ ኩልኹም ነፍሲ ወከፍ ሰብ ሪኢኹማ ዘለኹም። ኢያሱ ድማ ንኹሎም ነገዳት እስራኤል ሴኬም ኣከቦም። ነቶም ዓበይቲ እስራኤልን ንሓለቆምን ንፈረዶምን ንመኳንንቱ ኩላ እያ ተጸዊዓ ኣሕዋተይ። ንስቶ ንስቶ ዝበሃል የለን፣ ዓብዪ ንእሽተይ ዝበሃል የለን። ኩሉ ሰብ ክውስን ኣለዎ። ኣብ ጉዕዞ ህይወትና በብግዚኡ ሪቫይዝ እንዳገበርና ብቃል ኣምላኽ እንዳተረማሃርና ንገብሮ ውሳነታት ኣሎ። ዓበይቲ ዓዲ ተጸዊዖም፣ ሓለቐታት ተጸዊዖም፣ ፈረድቲ ተጸዊዖም፣ መኳንንቲ ተጸዊዖም። ንሕና እውን መኳንንቲ እግዚኣብሔር ኣምላኽ ኢና ኣሕዋተይ። ክብሪ ንኣምላኽ ይኹን። ግናኸ ወስኑ መልሲ ሃቡን ኢሉ ዲማንድ ይገብር ኣሎ ኢያሱ። ክብል ከሎ ምኽንያቱ ኣብ ቁፅሪ 14 ሕጂ ኸዓ ንእግዚኣብሔር ፍርህዎ ይብል ኣሎ። ወስኑ። ማን? ኩሉ ሰብ ይወስን። ኩሉ ሰብ ይወስን። ካልኣይቲ እቲ ውሳኔ ህፁፅ ይኹን። ተሓቢርኩም እንዲኹም ዘዋፅዓኩምን ዘየዋፅዓኩምን ነጊረኩም እንዴ? ሕጂ ግን ህፁፅ ውሳኔ ሃብኹም። ቁፅሪ 14 ክትጅምር ከላ ቃል ረኣይዋ፣ ኣብኣ ደላ ረኣይዋ። ቁፅሪ 14 ሕጂ ኸዓ ትብል። ሕጂ እንታይ ኣሳ? Sense of urgency፣ ናይ ህፁፅ ግዜ ጉዳይ እያ። ኣለኹም ዶ ምሳይ? ሙቐት በርቲዑ ኣሎ፣ ሶሪ። ግና እንታይ ይብል ኣሎ? እቲ ውሳኔ ሕጂ ይኹን፣ ሕጂ እያ ትብል ዘላ። ቁፅሪ 15 ድማ እንታይ እያ ትብል ዘላ? ሎሚ ሕረዩ፣ ኣነን ቤተይን ግና ንእግዚኣብሔር ኢና እነገልግል ቅድሚ ምባሉ ሎሚ ሕረዩ። ክልተ ቃላት፣ ሕጂ ሎሚ። ሕጂ ሎሚ ውሳነ ክንገብር ይግባአና እዩ። ንምንታይ እንድሕር ኢልኩም ህፁፅ ዝኾነ ኢያሱ ኣብ ቅድሚኡ ዝጽበዮ ብዙሕ ዕማም ኣሎ፣ ብዙሕ ኩናት ኣሎ፣ ብዙሕ ዝውረስ ነገር ኣሎ። ወዓል ሕደር ዘየብል እዩ። ኣብ ሓደ ሰልፊ ከይተሰለፍካ ናብቲ ዝቕጽል ጉዕዞ ክትከይድ ኣይከኣልን እዩ ዝብል ዘሎ። ሓደ ሓሳብ ንኹን። እቶም ምሳይ ትኸዱ ኣነ ወሲነ ኣለኹ፣ ምሳይ ኪዱ። እቶም ዘይትኸዱ ድማ ኣብ መንጎና ኾንኩም ኣይተሸግሩና፣ ኣፍልጡ፣ ስግር ሩባ ክትከዱ ትኽእሉ ኢኹም። እቶም ዝወሰንኩም ሕጂ ንኺድ፣ ነታ ክትውረስ ዝግባኣ ምድሪ ብምልኣት ንውረሳ፣ ኣይተባኹሩና። ስለዚ ኤርጀንት እዩ። ንዓና ብምንታይ ይምልከት እንድሕር ኢልኩም፣ ኣሕዋተይ፣ ኣብዚ ግዜ እዚ ሰይጣን ንቤት ኣምላኽ ብሓይሊ እዩ ተሲእዋ ደሎ። ስለዚ ሕጂ ኢኻ ውሳኔ ትገብር። ንዓና እውን sense of urgency ኣለዎ፣ ናይ ህፁፅ ግዜ ነገር ኣሎ ማለት እዩ። ብሓይሊ ሰይጣን ንቤተ ክርስቲያን ክፈላልያ፣ ክገማምዓ፣ ካብ ዓብዪ ካብ ንእሽተይ ኣዝዩ ዝጻረር ኣሎ። ቁሩብ ግዜ ከም ዘለዎ ፈሊጡ ብሓይሊ እዩ ተሲእና ዘሎ የሕዋተይ። ውሳነ ብቕልጡፍ ወሲንና ምስ ህዝቢ ኣምላኽ ምስቲ ዝጨከነ ምስኡ ክንስለፍ ብግዲ እዩ። ስቕ ምባል ኣይከኣልን እዩ፣ መንጎኛ ምዃን ኣይከኣልን እዩ ኣሕዋተይ። The least we need is division. ሕጂ ንሕና ንፈላለየሉ ግዜ ኣይኮነን። ሕጂ ኣብ ደገ ዘሎ ክንየው ሩባ ዘሎ ንማርኸሉ እዋን እዩ። ንሕና ልብና ኣግዚእና ተማሪኽና ሲ ነቶም ኣብ ደገ ዘለዉ ንኽማረኹ ንጎየሉ ደኣ እምበር ንሕና ኣብ ቤት ኣብ ዕረፍቲ ዝኣተና ሰባት ተመሊስና ናብ በርዑት ባርነት ተኣሲርና ናብ ደገ ንኸደሉ ነገር የለን። ነፍስና ክትጭነቕ ይግባእ እዩ ኣሕዋተይ። ምክፍፋል ክትርኢ ከለኻ ገለ ነገር ክትርኢ ክንጭነቕ ይግባአና እዩ ኣሕዋተይ። ጽቡቕ ኣይኮነን። ናብቲ ክትበጽሖ ዝደለኻ ነገር ንኸይትበጽሕ ዝዓግተካ ዘበለ ኩሉ ብዝከኣለካ ክትሳገሮ ኣለካ። ካበይ? ብቓል እግዚኣብሔር። ከመይ? ምስ እግዚኣብሔር ብምውጋን። ኣነን ቤተይን ግና ንእግዚኣብሔር ኢና እነገልግል። Leading by example ይበሃል። እቲ መራሒ እንታይ ኮይኑ ኣሎ? ኣነ ክመርሕ እየ፣ ኣነ ክውስን እየ፣ ኣነ ቀዲመ ክውስን እየ ይብል ኣሎ። ብኣብነት ምምራሕ እቶም ኣብ ጽፍሒ ኣገልግሎታት ይኹን ኣብ ገለ ዘሎ ዓብዪ ሓላፍነት ከም ዘለና ይርድኣኒ። Leading by example ይብልዎ ኣብዛ ዓዲ። ብኣብነት ምምራሕ። ሕማቕ ክትባት ተኾንካ ቅድሚ እቲ ናብቲ ህዝቢ ምውራዳ ንስኻ ኢኻ ክትክተባ ዘለካ። ሕማቕ ውግእ ሰልፊ እንድሕር ኣሎ ንስኻ ኢኻ መጀመርያ ክትኣትዋ ዘለካ። ከምዚ ናይ ሎሚ ብድሕሪት ኮይኖም ድእዝዙ ዘይኮነሲ ከም በዓል ዳዊት፣ ከም በዓል ኢያሱ፣ ከምቲ ሓሳብ እግዚኣብሔር ፊት ንፊት ንስኻ ኢኻ ደው ትብል። ኩላትና ኣብ ነፍሲ ወከፍ ኣብ ቤት እውን እንተኾነ ሰብኣይ ሒዝካያ ምስ እግዚኣብሔር ነታ ቤት ተሰለፍ። ደቅኻ ሒዝካ ምስ እግዚኣብሔር ተሰለፍ። ኣነን ቤተይን እዩ ዝብል ዘሎ። ንሕናን ማሕበርናን ኩሉ ሰብ ይወስን። ሕጂ ሎሚ ይብል ኣሎ ቃል እግዚኣብሔር። ኣምላኽ ይመስገን። ሃሌሉያ። እግዚኣብሔር ሰናይ እዩ፣ ይምዕደና ኣሎ። ስለዚ ኣነን ቤተይን ግና ንእግዚኣብሔር ኢና እነገልግል ክብል ከሎ እንታይ ዓይነት ኣገልግሎት እዩ እንድሕር ኢልኩም፣ መልሲ ሕጂ እውን ኣሎ ኣብ ቁፅሪ 14። ብኸምኡ ኢና ቀጻሊ ክንግንጽሎ ናብኡ ከነፍጥጥ ዝደሊ ዘለኹ። ቁፅሪ 14 ራእይዋ፣ ምዕራፍ 24 ቁፅሪ 10። ሕጂ ኸኣ ንእግዚኣብሔር እንታይ ግበርዎ? ፍርሕዎ፣ ብፍጽምናን ብእምነትን ኣገልግልዎ። ስለዚ ኣነን ቤተይን ኢልካ ትስለፈሉ ሰልፊ ሰይፊ ኣይኮነን፣ ብቐስቲ ኣይኮነን ከተማታት ትወርስ፣ ብኹናት ኣይኮነን ከተማታት እትወርስ። ብምንታይ ኢኻ ትወርስ? ብምንታይ ኢኻ ወገን እግዚኣብሔር ትኸውን? ብፍርሃት ኣምላኽ። ብፍርሃት ኣምላኽ ኢኻ ትስለፍ። መጀመርያ ጥበብ እንታይ እዩ? ስለዚ ናይ መጀመርያ ዓወትና ሚስጥር እንታይ እዩ እንድሕር ኢልና፣ ፍርሃት ኣምላኽ ኣብ ልብኻ። ኣነ ንቤት ኣምላኸይ ከይብድል፣ ኣነ ንቤተይ ከይብድል፣ ኣነ ንሰበይተይ ከይብድል፣ ኣነ ንደቀይ ከይብድል፣ ዓመፅ ከይገብር፣ ዓመፅ ከይገብር፣ ሽግር ከየምጻላ ምስ እግዚኣብሔር ክስለፍ እየ፣ ፍርሃት ኣምላኸይ ቀዳምነት ክገብሮ እየ ዝብል ሓሳብ ኣብ ህዝቢ ኣምላኽ ክስልጥን ከሎ ክንደይ ጽቡቕ መሲልኩም። እቲ ከተማ ዝወረስኩሞ ብቐስቲ ኣይኮነን፣ ብኹናት ኣይኮነን። ባሕሪ ብኹናት ኣይምቀልን እዩ። ክርስቶስ ብሓይሊ ኣይወርድን እዩ፣ ብፍታዊ እዩ ተሓሪዱ። ስለዚ ህዝቢ ኣምላኽ ዝኾንኩምሉ መጀመርያ እውን እንታይ እዩ ዝብል ዘሎ? ባዕሉ ካብቲ ዘፍቀረና ብወዱ እውን ዝተበጀወና ኣምላኽ እዩ። ዕርቂ ረኺብና ወገኑ ዝገበረና ኣምላኽ እዩ። ስለዚ ፍርሃት ኣምላኽ ይሰልጥን። ኣሕዋተይ፣ ድፍረት ካብ ህዝቢ ኣምላኽ ይለዓል። ድፍረት በዚሑ እዩ ዲያብሎስ ወዲቑ። ኩሎም ዝተዓበዩ ዘበሉ ኩሎም ወዲቖም እዩ። ፍርሃት ምንቅጥቃጥ ይኹን። ዲያብሎስን ኣጋንንትሲ ኣብ ቅድሚ ኣምላኽ ይንቅጥቀጡ ኢሎሞ። ንሕና ኸ ደኣ ምስቶም መላእኽቲ እግዚኣብሔር ክብሪ ኣምላኽ እንዳረኣና፣ ካበየናይ ባሕሪ ከም ድወፃና፣ ካበየናይ ባርነት ከም ድወፃና እንዳዘከርና፣ ኣንታ ኣምላኸይ፣ ኣነ እኳ ምሳይ ተሰለፍ ኢልካኒ? ንዓይ ከምቲ ኣብ ጸሎት ዝነበረ ምጅምር ከሎ መድህን ሓፍትና ትመርሐና ዝነበረ። እግዚኣብሔር ወገኑ ክንኮኖስ ኣታ ሰብ ካባኻ ዝደልዮ ነገር የብለይን። Just be with me፣ ፍርሓኒ፣ ኣኽብረኒ። ሃሌሉያ። ሕጂ ቀዳመይቲ ፍርሓት ኣምላኽ እያ። ሰልፊ ምስ እግዚኣብሔር ድኽውን ብፍርሓት ኣምላኽ እዩ። ቀጺሉ ብፍጽምናን ብእምነትን ኣገልግልዎ። ብፍጽምናን እምነትን ንዝመፀካ ሰልፍታት ኩሉ ነቲ ኣብ ቅድሚኡ ዘሎ ትወርሶ ብፍጽምናን ብእምነትን እዩ። እምነት ይሃልኻ። እግዚኣብሔር ይመስገን። እግዚኣብሔር ይባረኽ። ኣብ ናይ መወዳእታ ሓሳበይ ክብለኩም። ስለዚ እንታይ ክብል ይፈቱ? ብፍርሃትን ብፍጽምናን ብእምነትን ይብለና ኣሎ። ስለዚ ብምሉእ ልብኹም፣ ብኩሉ ሓሳብኩም፣ ብኩሉ ሓይልኹምን ምስ እግዚኣብሔር ወግኑ ይብለና። ብምልኣት ልብን ብኩሉ ሓሳብናን ብኩሉ ሓይልናን ንፍርሓት ኣምላኽን ንእምነትን ንፍጽምናን ከነግዝኦ ኣለና እዩ ዝብል ዘሎ ቃል። Energy, effort and time for Christ Jesus። ኣብዚ ሰዓት እዚ ብዘለካ ሓይልኻ ንምህናፅ ስጋ ክርስቶስ እትጎየሉ እምበር ክትዋጋእ እትጎየሉ ሰዓት ኣይኮነን። ቤትካ ተፍርሰሉ ሰዓት ኣይኮነን። ዓሻ ቤቱ የፍርስ። ከምቲ ዝበልኩኹም ክትከዱ ዶ ትደልዩ ኣለኹም ኢሉ ጎይታ የሱስ ንሃዋርያት እዩ። ይደፍረኩም ኣይኮንኩም ዘለኹ ይሕዋተይ። ፕሊዝ፣ ቃል እግዚኣብሔር ኣምላኽ እዩ። ንሃዋርያት እንድሕር ክትከይድ ደሊኻ ኢልዎ ሲ ንዓይስ እንታይ? Who am I? እንታይ ወስኑ እዩ ዝብል ዘሎ እግዚኣብሔር ንዕረፍትኹም። ስለዚ ብምሉእ ሓይልና ዘለና ፃዕሪ ሎም መዓልቲ ንዕርቂ፣ ንሰላም፣ ንሓድነት። It's so surprising። እቲ ዝገርም ሓደ ነገር ኣሎ፣ ኣስተውዒለ፣ ንስኹም እውን ተስተውዕሉ ኢኹም። መዓልቲ ምድሓን መዓስ እያ? ሕጂ እያ። መዓልቲ ዕርቅን ሰላምን ከ? ሕጂ። መዓልቲ ጉያ ኸ? ሕጂ። ኣታ ሓወይ ከይትጠፍእ ጎይታ ይቕፍቅረካ እዩ፣ መዓልቲ ምድሓን ሕጂ እያ እንድሕር ኢልካዮ፣ እሱ ድማ ዋላ ኣይዛረብ፣ መዓልቲ ዕርቂ ኸ ሕጂ ዶ ኣይኮነን? ትናኸስ ዶ የለኻን? ሕጂ ዝብል ውሳኔ ኣንቢብና፣ ሎሚ ዝብል ኣንቢብና፣ ውሳኔና ብልቢ ኢኻ ትውስን። ፍርሓት ኣምላኸይ ተደሪኸ ኢልካ ትኸዶ ማለት እዩ። ስለዚ ሂፖክራቲክ ላይፍ ክንነብር ኣይግባእን እዩ። እንታይ እዩ ዝበሃል? ብድዕ ድዩ ዝበሃል? ክልተ ተጻራሪ ኣይኮንካን። ሃሌሉያ። ሓይልና ሲ ኣብ ምህናፅ ስጋ ክርስቶስ፣ ኣብ ጸሎት፣ ኣብ ምህለላ፣ ኣብ ገለ ተጥፍኦ እምበር ሎሚ ትቋየቆሉ ነገር ኣይኮነን። ግዜ የብልናን። We don't have time። ስለዚ ኣመንቲ ብቐጻሊ ወገን ኣምላኽ ንኸይኮኑ ግን ምኽንያት ኣሎ። ዝጻባኣካ ሓይሊ ከም ዘሎ ርዱ እዩ። ሓደ ክልተ ክጠቅስ እሞ ብኡ ናይ መወዳእታ ክገብር እዩ። ተጻባኢ ኣሎ፣ ስቕ ኢልካ ኣይኮነን፣ ባሕሪ ኣሎ። ከምቶም ብዙሕ ህዝብታት ዘንበብናዮም ዝጻቡ ኣሎ፣ ኣይተሓልፍን ኢኻ ዝብል ኣሎ። ገዛ እዚ ዓለም እዚኣ ኣይተሓልፉን ኢኹም፣ ምስ ክርስቶስ ከይትስለፉ እሞ ብሓድነት ኮንኩም ነቲ ናተይ ምኽሪ ከይተፍርስዎ ኸዓ ዝጻባኣካ ኣሎ። ካብ ኣእምሮኻ ይጅምር፣ ካብ ሓሳብካ ይጅምር፣ ካብ ስጋኻ ይጅምር፣ ካብ ሓውኻ ይጅምር፣ ምስ ሓውኻ ይጅምር፣ ምስ ማሕበርካ እውን ይጅምር እዩ። ስለዚ እግዚኣብሔር ከምዚ ይብል። እግዚኣብሔር እንታይ ኢሉ? እግዚኣብሔር ሰናይ ምዃኑ ጣዕሙን ረኣዩ፣ ኣብኡ ዝውከል ሰብ ብፁዕ እዩ ይብል ቃል እግዚኣብሔር መዝሙር ዳዊት። እግዚኣብሔር ሰናይ ምዃኑ ግን ርኢና ኢና። እዚ ታሪክ ዘንበብናዮ ርኢና፣ ብጎይታ ብኢየሱስ ክርስቶስ ዝተባረኽናዮ ርኢና። ስለዚ ናይ እግዚኣብሔር ምስላፍ የዋፅኣና ምዃኑስ ኣስተውዒልና ኢና ኣሕዋተይ፣ ተማሂርና ኢና። ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ዝበሃል ዘሎስ ተማሂርና ኢና። ስለዚ ናይ እግዚኣብሔር ጥዑምን ሰናይን ነገር ርኢና ኢና። እቲ ንግብፂ ኣብ ማእኸላ ዝገበርክዎስ በዒንትኹም ርኢኹሞ ኢኹም ኢሉ። ሪኦም እዮም። ንሕና እውን ሰናይነት እግዚኣብሔር ርኢና ኢና። ኣምላኽ ይባረኽ። ስለዚ እንታይ ኢሉ ግን? ኣብኡ ዝውከል ሰብ፣ ምስኡ ዝውግን፣ ሰናይነት እግዚኣብሔር ሪኡ ከም ደዋፅኦ ኣምላኽ ፈሊጡ ኣብኡ ዝውከል ሰብ እንታይ እዩ? ብፁዕ እዩ፣ ብሩኽ ሰብ እዩ። እግዚኣብሔር ዝውከልዎ ሰባት ይደሊ ኣሎ፣ ወገኑ ዝኾኑ፣ ኪዳኖም ዝሕድሱ፣ መስዋዕቶም ከዓ መሰዊእታቶም ዘፅርዩ፣ ክንየው ጸግዒ ሰባት ዝኸዱ፣ ምስ ቃል እግዚኣብሔር ደው ክብሉ ዝጨከኑ። እንታይ ማለት እዩ? ተሓድሶ። ንህዝቢ ኣምላኽ እንዲ ዝንገር ዘሎ ዕብራውያን እዮም። ብርግጽ ህዝቢ ኣምላኽ እዮም። ኣቱም ህዝቢ እስራኤል እዩ ዝብሎም ዘሎም። ኣምላኽ እስራኤል፣ ኣምላኽኩም ከምዚ እዩ። But something went wrong። ዘይጽቡቕ ነገር ኣሎ። ነቲ ሰልፍስ ብሓደ ኩላትኩም ኣይትገጥምዎን ኣለኹም ይብሎም ኣሎ። ስለዚ እንታይ ግበሩ ይብሎም ኣሎ? እግዚኣብሔር ኣባይ ዝውከል ሰብ ብፁዕ እዩ። ኪዳኖም ክሕድሱ እዩ ዝእክቦም ዘሎ። መሰዊእታቶም ከጽርዩ እዩ ዝነግሮም ዘሎ። ክንየው ጸግዒ ሰባት ክኸዱ እዩ ዝደልዮም ዘሎም። ምስ ሰብ ኣይትጸጋዕ ይብል እግዚኣብሔር። ምስ ቃል እግዚኣብሔር ዝጨከኑ ሰባት ይደሊ ኣሎ። ኣብነታት ቃል እግዚኣብሔር እንዲ ዝምህረና ሓንቲ ክልተ ክጠቅስ ክፍትን እየ። ኣብነታት ካብ ቃል ኣምላኽ ክንርኢ ኢና። ኩሉ ኣይነንብቦን ኢና። እቲ ሓባእ ሰብ ኣምላኽ ክንዝክሮ ኢና። ቅድም ንሪኦ ሕማቕ ውሳኔ ዝወሰኑ፣ ኣብዛ ከምዚኣ ሎሚ ወሰኑ ምስ ተባህሉ፣ ኣብ ህይወት ጉዕዞ ነፍሲ ወከፍ ድውስነላ ሰዓት ኣላ። ኩሉ ግዜ እንውስነሉ ሰዓት ኣሎ። ንጎ ተሲእኻ እንታይ ክትገብር ትውስን ኢኻ። ትውስን ኢኻ። ብዘይ ውሳኔ ትኸዶ ነገር የለን። ተዓሚቱ ዝኸይድ ሰብ የለን። እቲ ውሳኔ ግን ኣይዘር ጽቡቕ እዩ ኦር ሕማቕ እዩ። ብቓል ኣምላኽ ተመዚኑ ኸዓ ይሓልፍ ማለት እዩ። ስለዚ ቀዳማይ ሕማቕ ውሳኔ ኪዳን ዘፍረሱ፣ ምስ ኪዳነይ ኣይትተሓላለፉ እንዲልና ኣንቢብና 23 ዝተሓላለፉ ሰባት ኣለዉ። ቀዳሞት ዝተሓላለፉ እቶም ናይ መጀመርያ ሰባት ኣዳምን ሄዋንን ክኸውን ከሎ፣ ካብኣ ድማ እታ ቀዳመይቲ ምስ ኪዳን ኣምላኽ ዝተመሓላለፈት፣ ሕማቕ ውሳኔ ዝተመሓላለፈት ሄዋን እያ። እዚ ንኸይትሓልፍ ምስ ወገን እግዚኣብሔር ንኸይንኸውን ዝዓግተና ሓይሊ ከም ዘሎ ኣይትረስዑ። ስለዚ ሄዋን ክትመርጽ ከላ እታ ቀዳመይቲ ዝመረጸታ ብርእሳ ሓሳብ እያ ከይዳ። ኣብ ርእስኻ ኣይትወከል ይብል እግዚኣብሔር። ኣብ ልቦናኻ ኣይትጸጋዕ ይብል እግዚኣብሔር። ሄዋን ግን ኣብ ልቦናኣ ተጸጊዓ ንምርኣያ ጽብቕቲ፣ ንምብልዓኻ ጥዕምቲ ከይተንከፈታ ኸላ ኣብ ውሽጣ ወዲኣቶ። ስለዚ ምስ ፍርሃት እግዚኣብሔር፣ ምስ እግዚኣብሔር ኣገልግሎትን እምነትን ካብ ውሽጢ እዩ ዝብገስ። እንታይ እዩ ንዓ ዓንቂፍዋ እንድሕር ኢልኩም? ብልዒ ኣክላ። ብልዒ ብሓንቲ ቃል ክንዛዝማ እንተኾይና ጥቕሚ ዓለም ኢልና ንወዳእ እያ። ረብሓ፣ ንረብሓ ክትብልሲ ነቲ ኪዳን፣ ነቲ ዕረፍቲ፣ ነቲ ሰማያዊ በረኸት ድርብይ ኣቢላቶ። እሳ ጥራይ እውን ኣይኮነትን ጓል ስለ ዝኾነት ከይትብሉኒ፣ ጓል ኣንስተይቲ ስለ ዝኾነት ከይትብሉኒ፣ ኢሳው እውን ብኹርንኡ ብምግቢ ድርብይ ኣቢልዋ እዩ። ስለዚ ኣይትሓልፍን ኢኻ፣ ምስ እግዚኣብሔር ኣይትስለፍን ኢኻ ዝብለካ እንተ በዚ እንተ በቲ ሓደ እንታይ እዩ? ጥቕሚ እዩ። እዚ ጥቕሚ ግን ንምብላዓ ጥዕምቲ እዩ፣ ጽቡቕ እዩ ዝመስል ኣብ ዓለም ዘሎ የብለጭልጭ እዩ። ብልዕ መሰበልካዮ ግን ይሓንቀካ። ካብቲ ኪዳን ኣምላኽ ድማ የትርፈካ፣ ካብቲ ብዘሎ መንፈሳዊ በረኸት ድማ የትርፈካ። ስለዚ ጥቕሚ ዝበሃል ነገር ወገን እግዚኣብሔር ከይትኸውን ፈረስ እንድሕር ኣቢካ ኣብ ቅድሚኡ ሳዕሪ ኢኻ ትገብረሉ። ደድሕሬኻ እዩ ድመጽእ። ዋላ ኣድጊ እውን ይኹን ዋላ ብዕራይ እንድሕር ሳዕሪ ጌርካሉ ደድሕሬኻ እዩ ዝስዕበካ። ዋላ ኣጽድፎ። ስለዚ እቲ ዝገደደ ድማ ኣዳም እውን ከምኡ። ኣዳም ድማ ንእግዚኣብሔር ሓዲጉ ምስ መን ለጊቡ? ምስ ሰበይቱ። እንታይ ኢና ርኢና ነርና ኣሕዋተይ? ኣነን ቤተይን ግና ምስ ንእግዚኣብሔር ኢና እነገልግል ይብል ኣሎ። ስለዚ ምስ ሰብ ዝውከል ዘበለ ከምቲ ዝበልክዎ ክንየው ሓሳብ ሰብ፣ ጸግዒ ሰብ ክንከይድ ኣለና። ምስ ሰበይቱ ተጸጊዑ ኣብ ሰብ ዝውከል ሰብ ርጉም ይኹን ይብል ቃል ኣምላኽ። ኖ ማተር ሰበይትኻ ትኹን ሰብኣይካ ይኹን ብዘየገድስ ካብ ሓሳብ ኣምላኽ፣ ካብ ፍርሓት ኣምላኽ ዘውፅእ ዘበለ ኩሉ የውድቕ እዩ ማለት እዩ። ስለዚ ዘረባ ሰበይትኻ ስለ ዝሰማዕኻ፣ ብኻልእ ኣባህላ እዚኣ ክንጥቕልላ እንታይ ኢና? ሰባት ካብ ናይ እግዚኣብሔር ሓሳብ ወፂኦም ምስ ሰባት ክጽግዑ ከለዉ፣ ደድሕሪ ሰባት ክኸዱ ከለዉ፣ እዚ ሰብ እዚ የዋፅኣኒ እዩ፣ እዚ ሰብ እዚ ንዓይ ይጠቕመኒ እዩ ኢልና ንሕዞ ዘበለ ኩሉ ሻምብቆ እዩ፣ ግና ኸ ሰብ ከዓ ይኽተሎ እዩ። ካብዚ ውፁእ እዩ ዝብል ዘሎ እግዚኣብሔር። ሊቀ ካህን ኣሮን እውን ንእግዚኣብሔርን ነቲ ናይ ኣምላኽ ሰብ ሙሴን ጥንጥን ኣቢሉ ናብቶም ዋጭ ዋጭ ዝብልዎ ዝነበሩ ሰባት ጸግዒ ሒዙ ሕማቕ ውሳኔ ምስ እግዚኣብሔር ተመሓላሊፉ ፍርሓት ኣምላኽ ካብ ልቡ ኣጥፊኡ ትምህርትን ተኣምራትን ርእዩ፣ ባሕሪ ክጭደድ ርእዩ፣ ኢድ እግዚኣብሔር ርእዩ፣ ኣምላኽ ሓያል ምዃኑ ርእዩ፣ ንግብፃውያን ከም ዝደፈኖም ርእዩ። እንተኾነ ኸ ምርጫ ወሲኑ። እዚ እውን ካብ ንእግዚኣብሔር ወይ ከዓ ካብቲ ናይ ሓሳብ ኣምላኽ ዘለዎ ሰብ ሙሴ ዝጽበ ናይ ሰብ ናይ ርእሱ ፈሪሑ። እዚ ድማ እንታይ ክንብሎ ንኽእል ኢና? ንኹሉ ነገራት ፍርሒ ወይ ከዓ ጥቕሚ ወይ ካብ ክህንነቱ መሪሕነቱ ከየውርድዎ ወይ ከዓ ብዳርባ እምኒ ከይቅጥቅጥዎ ፈሪሑ። ስለዚ ብፍርሒ ድማ ንእግዚኣብሔር ክትሓድጎ ይከኣለካ እዩ። ግናኸ ኣየዋፅኣካን እዩ። ናብታ ትውረስ ኣየእትወካን እዩ። ስለዚ ሕማቕ ውሳኔ ዝወሰኑ ዝተመሓላለፉ ምስ እግዚኣብሔር እዮም። ፈሪሖም ወይ ከዓ ጥቕሚ ርእሶም ደልዮም፣ ጥቕሚ ርእሶም። ጽቡቕ ውሳኔ ዝወሰኑ ወይ ከዓ ኪዳን ዝሓለውን ዝሓደሱን ከዓ ሓንቲ ክልተ ክጠቅስ እየ። እሱ እቲ ቀዳማይ ነንብቦ ዘለና ኢያሱ እዩ። ኣነን ቤተይን ግና ንእግዚኣብሔር ኢና እነገልግል። እንታይ እዩ ዝብሎም ዘሎ? ኣይነው ብስጋ የሕዋተይ ኢኹም፣ እስራኤላውያን ኢና ኩላትና፣ ኣይሁዳውያን ኢና ኩላትና፣ ደቂ ዓደይ ደቂ ሩባይ ኢኹም፣ ምሳይ ነርኩም ኢኹም፣ ሕማቕን ጽቡቕን ርኢና ኢና። But when it comes to life፣ ብዛዕባ ህይወት እንተ ደኣ ኮይና ግን ምሳኹም ኣይውግን። ምስ እግዚኣብሔር ቤተይ ሒዘያ፣ ምስ እግዚኣብሔር ሎሚ ምስ እግዚኣብሔር ንጸጋዕ። ሰብ ተኣቢና ኣነን ቤትናን፣ ሰበይቲ ተኣቢያ እስኻ፣ ሰብኣይ ተኣቢዩ ንስኺ። ምኽንያቱ ናይ ህይወት ጉዳይ እዩ። ናይ ህይወት ጉዳይ እዩ። ኢዮብ ካብ ሰበይቱ ምስ እግዚኣብሔር ወጊኑ ኣንጻር ኣዳም፣ እዚ ኸዓ ኣንጻር ኣዳም። እዚ ኩሉ መከራን ጥቕሚ በፂሒካ ኣሎ እሞ ክሳዕ መዓስ ኢኻ ክትዕገስ? ንእግዚኣብሔር ክሓዶ እሞ ሙት ኢላቶ። ስለዚ እንታይ እዩ ዝብል ዘለኹ? ምስ ሰብ ዝሓብሩ ኣለዉ፣ ምስ ሰብ ዘይሓብሩ ኸ ኣለዉ። ስለዚ ምስ ሰበይቱ ኢዮብ ድማ ከምዚ ዝበለ ኮይኑ ይስማዓኒ። ኣይነው በዓልቲ ቤተይ ኢኺ፣ ክብርቲ በዓልቲ ቤተይ ኢኺ፣ ኣደ ደቀይ ኢኺ። ጽቡቕ ነገር ርኢና ኢና፣ ተሓቋቒፍና ኢና፣ ብዙሕ ርኢና። ናይ ህይወት ነገር ክትመጽእ ከላስ ምፍልላይ፣ ምውሳን፣ ኣነ ምስ እግዚኣብሔር ወገን ኣምላኽ ክኸውን ወሲነ ኣለኹ። ብኻልእ ኣባህላ God forbid me፣ ተደይ ተጋግየ፣ ሂዋን ትስዕቦ ዝነበረት እንታይ ማለት እዩ? ረብሓታት እዩ። ቆልዑ ስለ ዝበዝሑላ፣ ሽሻይ ስለ ዝበዝሐ፣ እቲ ሽሻያት መሰግለሰ ግና እግዚኣብሔር ባይ ባይ ኮይኑ። ስለዚ እዚ እዩ ኣይተሓልፍኒ ኢኻ፣ ምስ እግዚኣብሔር ኣይትስለፍኒ ኢኻ ዝብል ዘሎ። ላስትሊ ናይ መወዳእታ ጳውሎስ እዩ። ተኸኽ ከብልዎ ከሎ፣ ከሸግርዎ ከሎ እንታይ እዩ ዝብል ዘሎ? ብስጋ የሕዋተይ ኢኹም ክማፃረ ከሎ ማለት እዩ። ብዓሌት እስራኤላዊ፣ ብነገድ ቢንያማዊ፣ ካብ እብራውያን እብራውያን፣ ካብ ጽሑፍ ከዓ ጽሑፍ ዝፈልጥ እየ፣ ኩሉ ነገር እየ፣ ኣካለ ኢኹም፣ ደቂ ሩባ ኢኹም። ብዛዕባ ናይ ጎይታና የሱስ ክርስቶስ ነገር እንተመጽያ ግና ምስ ጎይታ እየ ዝውስን። ሃሌሉያ። ወዲ ዓድኻ የዋፅኣካን እዩ ዝሓወይ። ኤርትራዊ ኣየዋፅኣካ፣ ወዲ ዞባኻ ኣየዋፅኣካ፣ ምንም ኣየዋፅኣናኒ ብጀካ የሱስ ክርስቶስ። እቲ ዝተሓርደ ሩባ ህይወት ዘሳገረን፣ ካብ ሞት ኣውፂኡ ናብ ሩባ ህይወት ዘሳገረና ኢየሱስ ክርስቶስ ስሙ ንዘለኣለም ዝተባረኸ ይኹን። ስለዚ ወገንካ ኣካልካ እውን ይኹን ብብዙሕ መገዲ ርኢናዮ ኢና። እግዚኣብሔር ይመስገን። ምክንያቱ ጳውሎስ እንታይ እዩ ዝብል ዘሎ? ምስ ጎይታ ኢየሱስ ክርስቶስ ምዃን ይሕሸኒ። ምስ ተራኸቦ ብጸዳል ብርሃን መን ኢኻ ጎይታይ ምስ በሎ፣ ኣነ ጎይታ ኢየሱስ ምስ በለ፣ በቃ ተወዲያ። እንድሕር ጎይታ ኾንካ፣ ምክንያቱ እንታይ እዩ ዝብሎም ዘሎ ነቶም ደቂ ዓዱ መሲልኩም? ምሳኹም ምዃን ብስጋ ብዙሕ ረብሓ ኣለዎ። ብዙሕ ረብሓ እኮ ኣለዎ ምስ ሰብ ምዃን። ብዙሕ ኢኻ ትጠቅም፣ ግን ኩሉ ኣብዚ ዝተርፍ እዩ፣ ኩሉ ዘየሳግር እዩ። ስለዚ ብዙሕ ነገር ኣለኒ ምሳኹም ጥቕሚ እንድሕር ኮይነ፣ ንዓይ ህይወተይ ግና ክርስቶስ እዩ። ህይወትና ክርስቶስ እዩ። ምስ ክርስቶስ ንወገን ናብ ዕረፍቱ ክንኣቱ ንጸሊ ኣሕዋት። እግዚኣብሔር ይመስገን። ኣብ ጸሎት መንፈስ ከለና ቃል እግዚኣብሔር ከምዚ ይብል ወይ ጎይታ የሱስ ከምዚ ይብል፣ ወስኑ ይብለና የሱስ ኣሎ ይሕዋተይ። እቲ ምሳይ ኮይኑ ዘይእክብ ንሱ እንታይ እዩ? ንሱ ይዘሩ ይብል ኣሎ። ስለዚ ምስኡ ኮይና እንተዘይኣኪብና ብርግጽ ንዘርእ ኢና ዘለና፣ እንተ ብውሕድ ንብትን ኢና ዘለና። ጎይታ ይብል ኣሎ፣ ወስኑ፣ ምሳይ ኮንኩም ኣክቡ ይብለና ኣሎ። ኣባይ እንተጸናዕኩም ግና ብዙሕ ፍረ ክትፈርዩ ኢኹም ይብል ኣሎ። ምሳኺ እንተተጸጊዕኩም ፍረ ኣሎ ይብለና ኣሎ። እግዚኣብሔር ኣምላኽና ብጎይታ ብኢየሱስ ነመስግነካ ኣለና። ብወገንካ ክንከውን ብዙሕ ትምህርትን ተኣምራትን ጌርካ ኢኻ እሞ ነመስግነካ ኣለና። ብዋጋ ዓዲካና ኢና እሞ ክብሪ ንበካ ኣለና። ሕጂ ድማ እግዚኣብሔር ከምቲ ቃልካ ዝብሎ፣ እቶም ንእግዚኣብሔር ዝፈርሑ ንሕድሕዶም ተዘራረቡ እሞ እግዚኣብሔር ከኣ ጽን በለ ሰምዖም። ጽን ኢልካ ትሰምዕ ኣለኻ። ጽን ኢልካ ትሰምዕ ኣለኻ። ኣብ ልቢ ሰብ ዘሎ እግዚኣብሔር ልብን ኮራሊትን ትምርምር ኣለኻ። እግዚኣብሔር ጥዑይ ውሳኔ ካብቲ ቃልካ ዝተምሃርናዮ ክንውስን ርድኣና። እግዚኣብሔር ልብና ንበካ ኣለና። እግዚኣብሔር ፍርሓትካ ኣባና ይሰልጥን ንብል ኣለና። እቲ ዝመኽረናን ዝምዕደናን ቃልካ ኣባና ክስልጥን ንጽሊ ኣለና። እግዚኣብሔር ውሳነና ክጥዒ ርድኣና ብመንፈስካ። ንስኻ ጽን ትብል ኣለኻ እሞ ሓግዘና። ብጎይታ ብኢየሱስ ክርስቶስ ህይወትና ንዓኻ ነማዕቑብ ኣለና። ስለ ዝሰማዕኻና እውን ተመስገን። ሽም የሱስ ኣሜን።